ዜና እነሆ በርእስታቱ ክፍልም። መኮነን ሓበሬታን ጎስጓስን ሚኒስትሪ ምክልኻል ዝወደቦ ስነ ጥበባዊ ውድድር ተዛዚሙ። ኣብ ንኡስ ዞባ ሞልቂ ንጽጉማት ገንዘባውን ዓይነታውን ሓገዝ ተበርኪቱ። ኣብ ኢጣልያን ፈረንሳን ለብዒ ኮሮና ቫይረስ ብልዑል መጠን ወሲኹ። ኣብ ሕቡራት መንግስታት ኣሜሪካ ወሰናስን ክፍለ ሃገር ሉዊዚያና ዝበጽሐ ደልታ ዝተሰምየ ትሮፒካዊ ህቦብላዊ ማዕበል ሓደጋታት ዕልቕልቕን ምህማም መሬትን ኣስዒቡ። ቅድሚ ናብ ዝርዝር ዜና ምስጋርና ሓበሬታ ካብ ሚኒስትሪ ጥዕና ኣለና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ 10 ጥቅምቲ ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልከፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ሰንዓፈ፣ ኣርባዕተ ከኣ ኣብ መወሸቢ ማእከል ጾሮና ተዓቒቦም ዝጸንሑ እዮም። ትሽዓቲኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 414 በጺሑ ኣሎ። 372 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 42 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 10 ጥቅምቲ 2020። ናብ ካልእ ዜና ምስ እንሰግር፣ መኮነን ሓበሬታን ጎስጓስን ሚኒስትሪ ምክልኻል ኣብ መንጎ ሸውዓተ ጉጅለታት ባህሊ ሓይልታት ምክልኻል ኤርትራ ዝወደቦ ብዓይነቱ ናይ ፈለማ ውድድር ትልሂት፣ ሙዚቃን ምምራሕ መደብን ትማሊ 10 ጥቅምቲ ንዕዉታት ብምሽላም ተዛዚሙ። ኣብቲ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ከምኡውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ዝተረኽብሉ ስነ ስርዓት፣ እቲ ካብ 14 መስከረም ክሳብ 8 ጥቅምቲ ኣብ መንጎ ጉጅለታት እዝታት ሓይልታት ምክልኻል ዝተኻየደ ውድድር፣ ኣብ ምኹስካስ ሞያውነትን ብሉጽነትን ልዑል ግደ ስለ ዘለዎ፣ ዓመታዊ ዝካየደሉ ባይታ ክጣጣሕ መማይት ኮሚተ ተማሕጺና። ሓላፊ መኮነን ሓበሬታን ጎስጓስን ኮሎኔል ሰለሙን ስዩም ብወገኑ፣ ንዕዙዝ ተራ ስነ ጥበባዊ ዕዮ ኣብ ፖለቲካውን ብረታውን ቃልሲ ህዝቢ ኤርትራ ብምጥቃስ፣ እቲ ዝተኻየደ ውድድር ብሉጽ ስራሕ ብምፍራይ ሃገራዊ ክብርታት ንምኹስኳስ፣ ንምስራጽን ንምዕቃብን ከም ዝኾነ ሓቢሩ። ኣብቲ ኣጋጣሚ ካብ ቀዳማይ ክሳብ ሳልሳይ ንዝወጻ ዕዉታት ጉጅለታት ባህሊ፣ ከምኡውን ኣብ ድርሰት፣ ምእላይን ሙዚቃን ንዝተዓወቱ ስነ ጥበበኛታት ናይ ገንዘብ ሽልማት ክወሃብ እንከሎ፣ ብሓፈሻ ጎብለል ናይቲ ውድድር ኮይና ዝወጸት ጉጅለ ባህሊ በኒፈር ድማ ሽልማት ዋልታ ዓቲራ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብ ዘስምዖ መዛዘሚ ቃል፣ ንተራ ስነ ጥበብ ኣብ እዋን ሓርነታዊ ቃልሲ ብመንጽር ዕዮ ጥበብ ገዛእቲ ሓይልታት ኣብ ዘብርሃሉ፣ ህዝባዊ ግንባር ንኹሉ ክፋል ሕብረተሰብ ዝቕስቅስ ጥበብ ከም ዝሃነጸ ንዝተኻየደ መጽናዕቲ ብምጥቃስ፣ ማእከል ስሕበት ስነ ጥበብ ውሽጣዊ ዕግበት ስለ ዝኾነ፣ ስነ ጥበበኛታት ሃገርና ቅድሚ ገንዘብ ንዕግበት ውሽጦምን ሞያኦምን ክሰርሑ ከም ዝግባእ ኣስሚሩሉ። ኣብ ንኡስ ዞባ ሞልቂ ምምሕዳራት ከባቢ ፈውሊናን ገዛ ቅላትን ንጽጉማት ስድራ ቤታት ገንዘባውን ዓይነታውን ሓገዝ ተበርኪቱ። ካብቲ ቦታ ብመሰረት ዝበጽሓና ሓበሬታ፣ ነበርቲ ምምሕዳር ከባቢ ፈውሊና 12 ኩንታል እኽሊ፣ 10 ጠለ በጊዕን 11,340 ናቕፋን ብምውጻእ፣ ኣብ ከባቢኦም ንዝርከቡ ጽጉማት ስድራ ቤታት ኣመቓሪሖም። ኣብ ገዛ ቅላት እውን ብተመሳሳሊ ን20 ጽጉማት 21,600 ናቕፋ ከም ዝተኸፋፈለ ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ኢጣልያ ብ9 ጥቅምቲ ልዕሊ 5,370 ሓድሽ መልከፍቲ ኮሮና ቫይረስ ከም ዝተመዝገበ፣ እዚ ድማ ድሕሪ ወርሒ መጋቢት ኣብ ውሽጢ ሓደ መዓልቲ ዝተመዝገበ እቲ ዝለዓለ መጠን ምዃኑ ተገሊጹ። ነዚ ሓዊስካ ኣብ ኢጣልያ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 343,700፣ ናይ ዝሞቱ ድማ ናብ ልዕሊ 36,000 ክብ ኢሉ ኣሎ። ነዚ እናዛየደ ዝመጽእ ዘሎ መጠን ሓድሽ መልከፍቲ ንምቁጽጻር፣ መንግስቲ ኢጣልያ ተፈኺሱ ንዘሎ እገዳታት ዳግማይ ናይ ምጽናዕ ስጉምቲ ክወስድ ከም ዝኽእል እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ኣብ ፈረንሳ እውን ብ9 ጥቅምቲ ልዕሊ 20,000 ሓድሽ መልከፍቲ ከም ዝተመዝገበ ጸብጻባት ሓቢሮም። በዚ መሰረት፣ ኣብ ፈረንሳ ብኮሮና ቫይረስ ናይ ዝተለኽፉ ጠቕላላ ቁጽሪ ኣስታት 692,000፣ ናይ ዝሞቱ ድማ ልዕሊ 32,500 በጺሑ ኣሎ። ብኻልእ ወገን መንግስቲ ዮርዳኖስ ብኣሰካፊ ደረጃ ዓሪጉ ንዘሎ መልከፍቲ ኮቪድ-19 ንምግታእ ኣፋኺስዎ ንዝጸንሐ እገዳታት ዳግማይ ብምጽናዕ ዜጋታት ካብ 9 ጥቅምቲ ዝጅምር ን48 ሰዓታት ካብ ኣባይቶም ከይወጹ ትእዛዝ ኣመሓላሊፉ። መንግስቲ ዮርዳኖስ ነዚ ስጉምቲ እዚ ዝወሰደ ኣብ ውሽጢ ሰሙን ዘይመልእ ግዜ ልዕሊ 10,000 ሓድሽ መልከፍቲ ብምምዝጋቡ እዩ። ኣብ ዮርዳኖስ ጠቕላላ ቁጽሪ ብኮሮና ቫይረስ ዝተጠለፉ ናብ ልዕሊ 22,700 ክብ ኢሉ ኣሎ። ብደረጃ ዓለም ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 37,175,000፣ ናይ ዝሞቱ ድማ ልዕሊ 1,073,000 ከም ዝበጽሐ ጸብጻባት ይጠቕሱ። ናይ መወዳእታ ዜና። ካብ ኣትላንቲካዊ ውቅያኖስ ዝተበገሰ ደልታ ዝተሰምየ ትሮፒካዊ ህቦብላዊ ማዕበል ብ9 ጥቅምቲ ወሰናስን ክፍለ ሃገር ሉዊዚያና ሕቡራት መንግስታት ኣሜሪካ ኣብ ዝበጽሓሉ ሓደጋታት ዕልቕልቕን ምህማም መሬትን ኣስዒቡ። እቲ 161 ኪሎ ሜተር ኣብ ሰዓት ብዝሕንበብ ህቦብላ ዝተሰነየ ማዕበል ኣብ ሰፊሕ ክፋል ወሰናስን ሉዊዚያና ንዋታውን ኣከባብያን ዕንወት ከም ዘውረደ ተሓቢሩ። እቲ ባህርያዊ ሓደጋ ብዝፈጠሮ ስግኣት ዓሰርተታት ኣሽሓት ነበርቲ ክግዕዙ እንከለዉ፣ ኣብያተ ትምህርትን ካልኦት ትካላት ማሕበራዊ ኣገልግሎትን ከም ዝተዓጽዋ ተገሊጹ። ብዘይካዚ ኣብ ወሽመጥ ሜክሲኮ ዝተደኮና ትካላት ዕደና ነዳዲ ስርሐን ብምቁራጸን ቀረብ ነዳዲ ኣሜሪካ መጠናዊ ምስንኻል ከም ዘጋጠሞ ተሓቢሩ። ህቦብላዊ ማዕበል ደልታ ናብ ውሽጢ መሬት ኣብ ዝገስገሰሉ ሓይሉ እናደኸመ ሰብ መዚ ኣሃዱታት ሓይልታት ሜትሮሎጂ ሕቡራት መንግስታት ኣሜሪካ ሓቢሮም። ደልታ ኣብዚ ዓመት እዚ ካብ ዝተኸስቱ ስያመ ዝተዋህቦም ትሮፒካዊ ህቦብላዊ ማዕበል ኣብ ወሰናስን ወሽመጥ ኣሜሪካ ዕንወት ዘኸተለ መበል 10ይ ምዃኑ ይግለጽ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። መኮነን ሓበሬታን ጎስጓስን ሚኒስትሪ ምክልኻል ዝወደቦ ስነ ጥበባዊ ውድድር ተዛዚሙ። ኣብ ንኡስ ዞባ ሞልቂ ንጽጉማት ገንዘባውን ዓይነታውን ሓገዝ ተበርኪቱ። ኣብ ኢጣልያን ፈረንሳን ለብዒ ኮሮና ቫይረስ ብልዑል መጠን ወሲኹ። ኣብ ሕቡራት መንግስታት ኣሜሪካ ወሰናስን ክፍለ ሃገር ሉዊዚያና ዝበጽሐ ደልታ ዝተሰምየ ትሮፒካዊ ህቦብላዊ ማዕበል ሓደጋታት ዕልቕልቕን ምህማም መሬትን ኣስዒቡ። ዝኸበርኩም ሰማዕትና፣ ስለ ምክትታልኩም ኣዚና ነመስግን። ዜና ኣብዚ ፍጸም።